سلام سلام كما كان يهون هاندا نيهم مدب تخاتات الحبشه خجين هاندا نيهم سلام كان يهون تصفى غفر وما حجي مساهم كاين خسر حدا ليا زلغو كم طلبكم مالتي سوا سوا هان مجمريا كنصرحا خلنا سوا بروسيسي بن مجمريا زدينا نغرات من مجمر بولي نهرله بولي ነሰ ገምቦል ማለት ነው ገንሶ ገንሶ አንድ አለ ጥጅ ህንጋብሪና ማለት ጥጅ መጀመሪያ ጥጅ ህንጋብሪና ፕሮሰሲ ዳራከን ዝንክቲና በሐደ ህንሶር ፈይና ዳሃድና ማለት ያን ታጅ ጥጅ ህንጋብሪና ዘ ቦለ ቀደም ከተዋይ ነብዚያ ጎማ አብዚያ ገና ጥጅ ህንጋብሪና ከከም ደለኹማ አቀን ማለት ከከም ጸንቆት ደለኹ አቀን ማለት ጃኔ ውህድ ስለዘገብር ነህለ ዝ ማለት ቴቦልን ተሽሙ ቴቦልን ምስተሃወሰ ከምዘመሰ እጅም ባይቲ ጎብረል ናይ መጀመሪያ ስራ ጥጅን መግባር ቦልን ገይሰን ሓዊስካ ማጀርካ ኣብጥም ኣቢልካ ከዲንካ ምቕማጥ ድሕሪ ሰለስተ መዓልቲ ከዓኒ እቲ ስንከት ሰንኪትና ክንሰርሖ ኢና ብሓደ ክትርእዎ ኣኹነ እጅ ማይ ይገብረሉ ኣለኹ ዘየርና ማጀርና ኣወስወሳ ኣቢልና ማጀርና ማጀርና ቃዚ አክሊ ለገም ይፈልጎ እንዴ አገርና ኦርብ እንዴ ገር ሆስስ ካብለ ጀሆን ዴ አገርና ከም ዴ አገርና ማገርና ግጥም ዝበለ መክደን ዘለዎ ያና ከዲና ከምዚ ያገርና ንቀምጣ አብሳርስቲ ከዓ ሰንኪትና ነቲ ሰንከትናያ በዚ ገርና ክንኣልኮ ኢና ክትርእዎ ኹም ብሓደ ኮይና ክንሰርሕ ኢና ንሕጂ ግን እዚኣያ ሰላም ፅ ሕራይ መክብራ ተዓዘብቲ እሞ ቀዳማይ ከምታ ዝረአኹማ ስዋ ጀሚርና እያ ሳልስቲ ጥጅእ ገረ የቀኒየ ማለት እቲ ናይ ስዋ ገይሶን ብኡልን ሓዋዊሴ ኣሊኸየ ከምቲ ዝረአኹሞ ማለት እዩ ሕጂ ከዓ ንኡ ንምእላኽ ክንስንክት ኢና ማለት እዩ ተንኩሮ መጠቃ ተንኩሮ ይበሃል ማለት እዩ እጂ ንዑ ዘድልና ነገራት ከዓ ነቲ ስዋ እታ ስዋ ናይ ስዋ ኒና ጥጅ ጌርና ቀኒና እጂ ንዑ ዘድልና እዚ ናይ ዳጉሻ ዳጉሻ እዚ ከዓ መጠቃሓ ዝኾውን ኢለ ስርናይ ፀሊም ስርናይ ሕሩጭ እዚ ከዓ ስገም ዝተፀፀየ ማለት እዩ ከም ተቆልዩ ዝተፀፀየ ማለት እዩ ኣብ ዓድና እኳ ከም መሰሶ ጌረን የእትውኦ ነረን ኣዴታትና ቀደም ኣብዚ ከዓ ተእትዎ ኣብ ከሎ ማለት እዩ እዚ ከዓ ዕፉን ነቲ ስዋ ኣትርር የብሎ ዕፉን እንተልይዎ ከዓኒ እቲ ስዋ ትርር ዝበለ ይኸውን ማለት እዩ እዚ ከዓ ቁርብ መሓወስታ ክሕውሰ የምፅ ማለት እዩ እቲ እዚ ከሕውሰ እ ብሓደ ክስንክቶ ስለ ዝኾንኩ ኣብዚኣ ክሕውሰ እ እዚ ዳጉሻ እዚ ዳጉሻ እዩ እዚ ከዓ እቲ ስርናይ ፀሊም ስርናይ እዚ ከዓ ዕፉን ማለት እዩ ሓንቲ ኪሎ ዝኸውን ዕፉን እጅ ክሕውሰ የ ብኢለይ
ጌርና ሓዊስና እጅ ክንስንኩቶ ኢና መጠቃ ናይ ስዋ ቅጫ ክንስንክት ኢና ኣብ ገዛና ከምዚኣ ጌርና ዝደለናዮ ዓይነት እኽሊ ክንጥቀም ንኽእል ኢና ዝደለናዮ ዓይነት እኽሊ ክንጥቀም ኢና ኣነ ፀሊም ሰርናይ ዳጉሻ ዕፉን ተጠቂመ ኣለኹ ዝደለናዮ ዓይነት ማሸላ ስገል ጌርና እውን ክንጥቀም ንኽእል ኢና ንሕውሰሉ ዝደለናዮ ዓይነት እኽሊስ ክንሕውሰሉ ንኽእል እዩ ዋላ እውን ዳጉሻ በይኑ ከዓ ክንገብሮ ንኽእል ኢና ግን ናይዚ ዓዲ ዳጉሻ ቁሩብ ካብ ናይ ዓድና ፍልይ ዝበለ እዩ ፈቲነየ ነረ በይኑ ኣሸግር የብል እዩ በይኑ ከም ናይ ዓድና ኣይኮነን ምቅብጣር ገለ ስለ ዝደሊ ዳስዋይ ዝሕውሰሉ ዘለኹ እውን ንዕኡ ስታይ ክኾነለይ ክተሓሓዘለየለ እየ በይኑ እንተኾይኑስ ብጣዕሚ ቁርፅርፅ ይብለካ እዩ ፈቲነየ ነረ በይኑ ሕጂ ሓዊሰ የሓይሽ ኢለ ይገብረልኩም ማለት እዩ ሕጂ ክንስንግድ እዩ ሕጂ ናብዚ እንዳቀነስኩ ክስትንክቶ እዩ እንዳረሰተ ቲያመቕሎ እንዳረሰተትለይ ከላ እጂ ከቆምጢ እየ ማለት ዝስንክር ናይ ስዋ ገርና ኣዴታትና በስመኣብ ሚለንን ዝጀምሮኦ በስመኣብ በወል መንፈስ ቅዱስ ውሃድ ኣምላካኒ ፅቡቅ ስዋ ግበረለይ እጂ ኣብቲ ኣብዚ መቕሎ መሰንከትክዎም ሓቢርና ክንሪኦ ኢና ግን ኣብኡ ስንክቶ ኣብቲ ኦቨንካ ኣንቅፅ የብሎ ማለት እዩ ኣብ ውሽጢ እትረቢለ ናይ ስዋ ክትስንክት ከለካ ቅጥን ዝበለ ኢካ ትገብሮ ሄ ልምልም ዝበለ ኢካ ትገብሮ ልምልም ዝበለ ኮይኑ ከምዚ መታን ረቂቅ ክኸውን ትክትስንክቶ ከለካ ርቐቕ ዝበለ ክኸውን ቅጥን ዝበለ ብሄኦ ከዓኒ ቅልል ኢሉ መታን ረቂቅ ክኾነልካ ቅጥን ዝበለ ትገብሮ ከምዚኣ ማለት እጂ ከምዚኣ ኢና ረሲና ናይ ረሲና ረሲና እተኮይና ቸክ ንገብራ ኢና ረሲና ኣላ እዛ ጌርና ገዛና ባዕልና ሰንኪትና ስዋ ነዳሉ እ ፀም ኣርባዓ ክኾን ከሎ ኩሉ ግዜ ኣብ ዓድና ስዋ ኣብ ገዛካ ትገብር እንጣጢዕ ትገብር ኣብዚ ኣብ ስደት ፋሒሉና ጠፊእና እምበር ኣብ ዓድና ፀም ኣርባዓ ክኾን ከሎ ስዋ ሓፊስ ስዋ ጥዑም ስዋ ኣብ ገዛካ ትገብር ንሕፀንኳ ውዒልካ ከዓኒ ንጣጢዕ ብፅብፃ ኣቢልካ ኩልኻ ስድራኻ ማለት እዩ ትሰቲ ካልና ጣጢዕኻ ኢካ ማይ መእለኺት ከላ ብዙሕ ግዜ ናብቲ ትመላለስ ኣዴታትና ከም ዓይነ ዝገብራ ኣብታ ጥቕአን ማይ ገብራ እልክ እንዳበላ ይጥቀማ ማለት እዩ ነዚ ፀዱ ዝበለ ማይ ገርና ትንክፍ ትንክፍ ነብሎ ማለት እዩ ከምዚ ኢ ዝግበር ኣብ ዓድና ማይ ጌርካ ስታይ ግብር ተብሎ ጥላይ
ኣብኡውን ኣትዩ ክነቅፅ እዩ። ንቕፅ ዝበለ ዩ ክኸውን ዘለዎ ኣብኡውን ክኣት እዩ። ብጣዕሚ ግዜ ቁርብ ይወስድ እዩ። ፍርር ዝበለ ንቕፅ ዝበለ ክኸውን ኣለዎ። ግን ኣብዚ ኩሉ ክንውድኦ ንኽእል ኢና እንዳነቐፀ ወላ ኣፀቢቑ ከይንቐፀ ካብዚ እንተወፅ እየ ኣብዚ ኦቨን ክእትዎ እየ። ኣርባዕተ ሓሙሽተ ዝኾኑ ብሓደ ደረጃ ገይረ የእትዎ ከምዚ ፒሳ ከምናይ ፒሳ ማለት እዩ። ቀልጢፉ ኣብዚ ኦቨን ይነቅፅ ማለት እዩ። ከባቢ ኣብዚ ክነንቅፆ በብሓደ ብጣዕሚ ግዜ ወስድ እዩ። ኣብዚ ግን ስንክት ስንክት ኣቢልና ውፅኢና እዚ ገርና ኣብዚ ኦቨን ነእትዎ ማለት እዩ። ዝቐለለ ማለት እዩ። እዚኣ ተውፃየ እዚኣ ክስንክታ እየ። ኣዳልያ ፀኒሐ ማለት እዩ። እዚኣ ስጋ ክወፅእ እዚኣ ኸ ኣቁምጨ ረዲ ገርያ ፀኒሐ እዚኣ ተውፃይ እዚኣ መሸፈት ተውፃይ በዚሕና ክነልዕሎ ንኽእል ኢና። ረቂቅ ክኸውን ብዝተኻእለ መጠን ረቂቅ ክኸውን ከሎ ፅቡቅ ክኸውን ማለት እዩ። ፅቡቅ ስዋ ውን ንቕፅ ይብል ፅቡቅ ስዋ ከዓ ፅቡቅ ክኸውን ጥዑም ይኸውን። እንድሕሪ ረኪት ከም ቅጫ ጌርናየ ግን ስዋ ተሪር ስዋ እውን ኣይኸውንን ልምልም ይኸውን። ንቕፅ ኢሉ ቀጨም ቀጨም ዝብል ተኮይኑ ግን ስዋ ብጣዕሚ ፅቡቅ ክኸውን። እዚኣ እዚኣ ኦቨን ክውላዓ እየ ክትረስን። ምክንያቱ ሓደ ውፅኢ ስለ ዘለኹ ኣብኡ እንዳእተኹ ካብኡ እንዳውፃኹ እንዳሰንከትኩ በዚ ኣብ ኦቨን ካ እንዳእተኹ ገብሮ ማለት እዩ። ክውላዓ ኢና ጀኪ ሰለስተ ሚእትን ሓምሳ ኣቐን ሂድ 350 ጂብሪ ሕጂ ቁሩብ ክረስን እዩ። ምስረስኒ ኣብዚ ክእትዎ እዩ። ኣብዚ ክልተ ደረጃ እዩ ዘለዎ ናይዚ እዚኣ ሕጂ ኣብዚ እቲኣ ፀኒሐ ኣብዚኣ ሕጂ ኣርባዕተ ክእቱ ትኽእል እዩ። በዝን በዝን ክልተ ላዕሊ ክልተ ታሕቲ ገይረ እንዳቀያየርኩ ከዓኒ ብሓደ ሳይ ጥራሕ ከይነቅፅ እንዳቀያየርኩ ከንቁፅ እየ። እዚኣ ከዓ ክንሪኣ ኢና ውን እዚኣ ንገብሮ ማይ ንገብረሉ እቲ ፀዕዱ ዝበለ ማይ ጌርካ እንታይ ክገብሮ ጌርካ ንቅንጥራ ቀሊል ብጣዕሚ ኣብ ገዛና ብዙሕ ግዜ እውን ኣይወስድን እዩ። ናይ ገዛኻ እኽሊ ብእኽሊ እያ ከምቲ ኣቦታትና ዝብሎ እኽሊ ብእኽሊ በቃ ከም መግቢ እውን የገልግለካ እዩ። ሕሳብካ ፅቡቅ ጌርካ ንድሕሪ ጌርካ እዮ ስዋ ብጣዕሚ ፅቡቅ ስፔሻሊ ፆም ኣርባዓን ዝፀሙ ፅቡቅ እዩ ብጣዕሚ እዋ። ኣዚኣ ከዓ ንሕሊ ክልተ ገይረ ኣለኹ ኣብኣዮምፃ እዚኣ ከዓ ክስሳ
أجرنا سبرة فينا طبعاً سوا كنجرنا كم أجرنا في حال فينا زيا قمر بقى سوا دا قبرنا أمون قوها انتاتي بطابي لنا سبرنا أجر كم قمر بقى سجرة I'm going to go to the house. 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 I'm going to أب زجرة خوئي أب زجرة همسك قبل أورب كوئي كوئي أمبر مولع وقلي خو استخال لي لكون كنون وعي لوخ أتخاله تبغى يفلح سوا مالك ولا أبو خاله تأتون تجمع يبلن جن كم زاو إيه بكرة تخالها مور قطيه لي فلح مركع صبوا إخوان تتخيلوا قربوا عيك بالمتا جاينا وعياتنا نأتوه كل سنة كتودي ولا تي سجمن هم يسوا إيه يلهو تجكن ألقى هنا تي تجز جواركو مسحهم كوينا دلما سهل شو كوينا نهلا هم زي مسر قالي حلو طعمي شو واحد على الله أيوة تي بقولن جايسون مالتي تجكن ألقى مجمريا زي كشاح نقطوينا زي كشاح نقطوينا زي كشاح نقطوينا
እዚ ከዓ ስጋ ሓምሳያ ኣውዒየ ወዕዩ እጂ ክልቲኡ እዚ እዚ ብላዕሊ ክንእትዎ ኢና እዚ ጥጅእ ገይረ እየ ዝቐንኹ ስምዓ ብወነፈስ ቅዱስ ጥዑም ስዋ ኩነልና መሊአን ታሕቲ እዚ ዋላ ሓደ የብሉን ብቑልን ዘይቶን ከምታ ዝረአኹም ብሓደ ኮይና ጣሊኽናዮ ኣቐናይ ማይ ስጋ እቲ ማይ ፀለል ዝብል ብላዕሊ ኢና ክንገብረሉ ዘለና ማይ ከዓ ብጣዕሚ ዝውሕል ዘይኮነ ውዑይ ከዓ ዘይኮነ ጌርና ንኣልኮ ስዋ ኣሊኽናያ ተኣሊኻ እቲ ማይ ዓቐን ዕብት ከም ዘብሎ እዩ ተዓቐን ክኾን ዘሎ በቃ ይኣኽሎ ከምዚኣ እቲ ማይ ብላዕሊ ፀለል ኢሉ ዕብጥ ኣቢልዎ ተኣሊኽሎ ማለት እዩ ነየርና ቁሩብ ማይ ክውስኸሉ እየ እዚኣ ጌርና ኣሊኽና ከምዚኣ ጌርና ከይድና ኣብ ሳልስቲ ከዓ ኣቢልና ከይድና ኣብ ቁሪ ዘይኮነ ቦታ ኣብ ክሽነ ኣብ ማሙቕ ቦታ ክኸውን ኣለዎ ከምቲ ናይ ኣደታትና ከዓ ሓፂን ከምዚኣ ንገብረላ ኮበርታ ከዓ ሽፍን ክነብላ ኢና ኮበርታ ሽፍን ኣቢልና መሙቕ ኢላ ትፈልፍ ምስ ፈልሐልካ ኣብ ሳለስተ ከዓ ብሓደ ኮይና ክንፀምቋ ኢና እሞ ስጋብ ትፈልሕ ስጋብ ትፅሞቕ ሰላም ፅንሑ ኣብ ሳለስቲ ማለት እዩ።